ዕዙዝ ሰላምታ ናብጻሕኩም ዝኸበርኩም ተዓዘብቲ፣ ከመይ ትውዕሉ? ንሎሚ 4 መስከረም ቀትሪ ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤርምያስ ገብረልዑል እየ። ብቐዳምነት ኣርእስታቱ። ሚኒስተር ፎዝያ ንኤርትራውያን ነበርቲ ዋሽንግተን ዲሲን ከባቢኣን ሴሚናር ኣካይዳ። ኤርትራ ኣብ ዋዕላ ምምካት ምድረ በዳነት ተመኩሮኣ ኣብ ምግራብ ኣካፊላ። ማእከል ትካላዊ ብቕዓት ኤርትራ ንኣዘዝቲ መደበራት ፖሊስ ስልጠና ሂቡ። ኣብ ሪፑብሊክ ደቡብ ኣፍሪቃ ብዝተወልዐ ናዕቢ ሰብኣውን ንዋታውን ክሳራታት ወሪዱ። ፓኪስታን ምስ ህንዲ ኣብ ወተሃደራዊ ረጽሚ ከም ዘይትኣቱ ሓቢራ። ኣሜሪካ ኣብ ልዕሊ ትካላዊ ጠፈር መደባት ኢራን እገዳ ኣጽኒዓ። ኣብ ዝርዝራቱ፣ ሚኒስተር ፍትሒ ፎዝያ ሃሽም ከም መቐጸልታ ናይቲ ዝሓለፈ ሰሙን ኣብ ዳላስ ሕቡራት መንግስታት ኣሜሪካ ዘካየደቶ ህዝባዊ ሴሚናር ብ1 መስከረም ንነበርቲ ዋሽንግተን ዲሲን ከባቢኣን ኣብ ህሉው ኩነታት ሃገርን ምዕባለታት ዞባናን ዘተኮረ ሴሚናር ኣካይዳ። ኣርሴማ ኣስመሮም ዘወሃሃደቶ ጸብጻብ ኣሎ፣ ሊድያ ተኽለማርያም ከተቕርቦ እያ። ሚኒስተር ፍትሒ ፎዝያ ሃሽም ንኤርትራውያን ነበርቲ ዋሽንግተን ዲሲን ከባቢኣን ሕቡራት መንግስታት ኣሜሪካ ኣብ ህሉው ኩነታት ሃገርን መጻኢ ኣመታቱን ከምኡ እውን ኣብ ዞባዊ ምዕባለታትን መድረኻዊ ሓላፍነት ዜጋታትን ዘተኮረ ሰፊሕ ሰሚናር ብ1 መስከረም ኣካይዳ። ሚኒስተር ፎዝያ ኣብ መግለጺኣ፣ ህዝቢ ኤርትራ ነታ ብድልዱል ሓድነቱ፣ ጽንዓቱን ረዚን መስዋእቱን ዘረጋገጻ ናጽነቱ ንምዕቃብን ልኡላውነቱ ንምውሓስን ኣብ ዝሓለፈ 20 ዓመታት ኣንጻር ኩሉ ዘንቀደ ውዲታት ንዘርኣዮ ሓያል መኸተን ናይ ቃልሲ መንፈስን ብሰፊሑ ድሕሪ ምብራህ፣ ኣብዚ ተኣትዩ ዘሎ መድረኽ ሰላም ዘላቒ ምዕባለ ንምርግጋጽ፣ ህዝብን መንግስትን ኤርትራ ዓቕምታቶም ኣወሃሂዶም ነቒሎም ኣብ ዘለውሉ፣ ኣብ ወጻኢ ዝነብሩ ዜጋታት መሳርዖም ኣደልዲሎም ኣበርክቶኦም ከዕዝዙ ኣዘኻኺራ። ሚኒስተር ፈውዝያ ኣብ መግለጺኣ፣ ኣብ መደባት ልምዓት ብሓፈሻ፣ ምውዳድ ትሕተ ቅርጺ፣ ምስፋሕ ኣገልግሎታት ትምህርቲ፣ ጥዕና፣ ፍትሕን ካልኦትን ድማ ብፍላይ ዝተመዝገበ ገስጋስ ዘነጽር፣ ብመጽናዕትን ጭብጥታትን ዝተደገፈ ሰነዳት ስለ ዘሎ፣ ኩሉ ዜጋ ክውከሶን ንቕሓቱ ከበርኽን ጸዊዓ። ብዛዕባ መጻኢ ምዝታይ ማለት ብዛዕባ መንእሰይ ምዝታይ ማለት እዩ ዝበለት ሚኒስተር ፎዝያ፣ መንእሰያት ኤርትራ ብሃገራዊ ክብርታትን ዜግነታዊ ኣተሓሳስባን ተኾስኲሶም ነዚ ተኣትዩ ዘሎ ሓድሽ መድረኽ ብብቕዓት ከም ዝምክትዎ ጽኑዕ እምነታ ገሊጻ። ሚኒስተር ፎዝያ ሃሽም ኣብ መወዳእታ ካብ ተሳተፍቲ ኣብ ዝቐረበላ ሕቶታትን ርእይቶታትን መብርሂ ሂባ። እዚ ከምዚ ኢሉ እንከሎ፣ ሓድሽ ህንጻ ማሕበር ኮም ኤርትራውያን ነበርቲ ዋሽንግተንን ከባቢኣን ብ31 ነሓሰ ብወግዒ ከም እተኸፍተ ካብቲ ቦታ ዝበጽሓና ሓበሬታ ኣፍሊጡ። ኤርትራ ኣብ ኒው ደልሂ ህንዲ ኣብ ዝቃናዕ ዘሎ መበል 14 ዋዕላ ውድብ ሕቡራት ሃገራት ንምምካት ምድረ በዳነት ተመክሮኣ ኣብ ወፈራታት ምግራብን ምትእትታው መጎጎ ኣድሓነትን ኣካፊላ። ጎኒ ጎኒ እቲ ካብ 190 ሃገራትን ዝተፈላለያ ኣህጉራውያን ትካላትን ዝተወከሉ ኣስታት 6000 ሰባት ዝሳተፍዎ ዘሎ ኣህጉራዊ ዋዕላ ብ3 መስከረም ኣብ ዝተሰርዐ መደብ ኣብ ሚኒስትሪ ሕርሻ ብዋና ዳይሬክተር ክፍሊ ሕርሻዊ ኢንስፔክሽን ኣቶ ሕሩይ ኣስገዶም ዝተመርሐ ልኡኽን ኣምባሳደር ኤርትራ ኣብ ህንዲ ኣቶ ኣለም ጸሃየን ሓምላይ ሽፋን መሬት ናብ ንቡር ንምምላስ ኤርትራ እትኽተሎ ዘላ ዝተፈላለያ ኣገባባት ሓምላይ ወፈራታት ዘንጸባርቕ ብፖስተራትን ቅብኣታትን ዝተሰነየ መግለጺ ኣቕሪባ። ኣብቲ ሓያሎ ግዱሳት ዝተሳተፎ መደብ፣ ኣቶ ሕሩይ ኣስገዶም ንተመክሮ ኤርትራ ኣብ ዕቃበን ምሕደራን ባህርያዊ ጸጋታት ከምኡውን ምትእትታው ጸዓት እትቑጥብ መጎጎ ኣድሓነት ኣብ ዕቃበ ኣከባቢ ዝነጥፍ ስነጥበባዊ ሃብተወልድ ምስግና ድማ ተራ ስነጥበብ ኣብ ምግራብን ምሕደራ ተፈጥሮኣዊ ጸጋታትን ዘተኮረ ኣነቓቓሒ መግለጺ ሂቦም። ንዝተፈላለያ ሃገራትን ኣህጉራውያን ውድባትን ዝወከሉ ተሳተፍቲ ንተመክሮ ኤርትራን ሜላ ኣቀራርብኡን ዘለዎም ኣድናቖት ድሕሪ ምግላጽ፣ እቲ ዝቐርብ ቅብኣታት ኣህጉራዊ ማሕበረሰብ ንምግራብን ዕቃበ ኣግራብ ዝለዓለ ኣቓልቦ ዝህቦ ድርኺት ዝፈጥር ኮይኑ ከም ዝረኸብዎ ገሊጾም። ኣምባሳደር ኤርትራ ኣብ ህንዲ ኣቶ ኣለም ጸሃየ ኣብ መወዳእታ፣ ንኣገዳስነት ምልውዋጥ ተመክሮ ሃገራት ኣብ ምምካት ምድረበዳነት ብምጥቃስ፣ ምድረበዳነት ሓባራዊ ብድሆ ስለ ዝኾነ፣ ብሓባራዊ ጻዕርን ምትሕግጋዝን ከም ዝምከት ኣገንዚቡ። ብ2 መስከረም ዝተኸፍተ መበል 14 ዋዕላ ውድብ ሕቡራት ሃገራት ንምምካት ምድረበዳነት ክሳብ 13 መስከረም ክቕጽል እዩ። ኣብ እምባትካላ ተደኪኑ ዝርከብ ማእከል ትካላዊ ብቕዓት ኤርትራ ካብ 22 ክሳብ 31 ነሓሰ ንኣዘዝቲ መደበራት ፖሊስ ስልጠና ሂቡ። እቲ ስልጠና ንምምሕዳርን መሪሕነትን፣ ምምዕባል ባህሊ ሓባራዊ ስራሕ፣ ሃናጺ ምትእራም ኣብ ስራሕ፣ ከምኡውን ትካላዊ ኣሰራርሓ ምዕባይን ፈጠራዊ ስራሕ ምትብባዕን ዘጠቓልል ምንባሩ ኣወሃሃድቲ ናይቲ ፕሮጀክት ኣቶ ዮናስ ገብረህይወት ኣብ መዛዘሚ ናይቲ ስልጠና ኣብ ዘቕረብዎ ጸብጻብ ገሊጹ። እቲ ስልጠና ኣብ ውህሉል ተመክሮ ተሳተፍቲ ዝተመርኮሰ ብቕዓት ትካላት ንምርግጋጽ ምንባሩ ዝሓበረ ኣካያዲ ስራሕ ማእከል ትካላዊ ብቕዓት ኤርትራ ዶክተር ኣቤል ሃብተማርያም ድማ፣ እዚ ዝረጋገጽ ዝተቐስመ ትምህርቲ ኣብ ባይታ ክትግበር ከሎ ምዃኑ ኣብሪሁ። ኣዛዚ ፖሊስ ኤርትራ ኮሎኔል መሓሪ ጸጋይ ብወገኑ፣ ስራሕ ኣብ ምቁጽጻር፣ ምምራሕን ምምእዛዝን ንዘለዎም ተመክሮ ምስ ዝወሰድዎ ስልጠና ኣዋሂዶም ብግብሪ ክሰርሕሉ፣ ንዝቐሰምዎ ፍልጠት ድማ ናብ መሳርሕቶም ከሰጋግሩ ብምልባው ንማእከል ትካላዊ ብቕዓት ኤርትራ ኣመስጊኑ። ወኪል ሰልጠንቲ ብወገና፣ እቲ ትምህርቲ ኣሳታፊ ብምንባሩ ኣብ ሓጺር ግዜ ዝቐሰምዎ ፍልጠት ኣብ ስርሖም ሓጋዚ ምዃኑ ሓቢራ። ኣብ መወዳእታ ሰልጠንቲ ካብ ኢድ ኣዛዚ ፖሊስ ኤርትራ ኮሎኔል መሓሪ ጸጋይ፣ ኣካያዲ ስራሕ ማእከል ትካላዊ ብቕዓት ኤርትራ ዶክተር ኣቤል ሃብተማርያምን ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር ሓጂ ያሕያን ወረቐት ምስክር ተቐቢሎም። ህዝቢ ንኡስ ዞባ ዓዲ ዃላ ብ2 መስከረም ኣብ ንኡስ ዞባኡ ብዛዕባ ዝሰላሰል ዘሎ መደባት ልምዓትን ተራ ኮም ኣብ ኣድማዕነቱን ዘትዩ። ኣብቲ ምስ ነበርቲ ምምሕዳራት ከባቢ ፍቕያ ጨቐምጠ፣ ዓዲ መኼዳ፣ ዓዲ ሸረታይን ማይ ናህዩግን ዝተኻየደ ርክባት፣ ኣመሓዳሪ ናይቲ ንኡስ ዞባ ኣቶ ዓንደ መስቀል ኣድሓኖም ኣቐዲምካ ምድላው ክሳብ መወዳእታ ድማ ምክትታል ካብ ቀንዲ ረቋሒታት ርቡሕ ምህርቲ ከም ዝኾነ ብምጥቃስ፣ ሓረስቶት ኣብ ጽቡቕ ደረጃ በጺሑ ንዘሎ ዘራእቶም ኣብ ቆፍኡ ክሳብ ዝኣቱ ካብ ግራውቶም ከይተፈልዩ ክከታተሉ ተላብዩ። ኣሰካፊ እናኾነ ዝመጽእ ዘሎ ብርሰት ኣግራብ ብምትሕብባር ህዝብን ዝምልከቶም ኣካላትን መግትኢ ክግበረሉ ይስራሕ ከም ዘሎ ዝጠቐሰ ኣቶ ዓንደ መስቀል፣ ህዝቢ ከባቢኡ ክሕሉ፣ ኣብ ከባቢኡ ዝተዋደደ ትካላት ማሕበራዊ ኣገልግሎት ቀጻልነቱ ናይ ምውሓስ ሓላፍነት ክወስድ፣ ከምኡውን ተሳታፍነት ኣብ መኣዲ ትምህርቲ ንምዕዛዝ ኣበርክቶ ኩሎም ኣካላት ክዓቢ ኣዘኻኺሩ። ነበርቲ ብግዲኦም ብዘይ ሕጊ ኣባይቲ ዝሃነጹ ውልቀ ሰባት ኣራሚ ስጉምቲ ክውሰደሎም፣ ካብ እንስሳ ናብ ሰብ ዝመሓላለፉ ሕማማት ንምክልኻል ብዕቱብ ክስራሕ፣ ጸገማት መጓዓዝያ ድማ ኣቓልቦ ክግበረሎም ተማሕጺኖም። ነበርቲ ንኡስ ዞባ ሰልዓ ጠለባት ማሕበራዊ ኣገልግሎታት ንምምላእ ዝሕግዞም ኣብ ምጽጋን ጽርግያታት ዘተኮረ ኣድማዒ ወፈራታት የካይዱ ኣለዉ። ኣባላት ኮሚተ ልምዓት ናይቲ ንኡስ ዞባ ንኤሪና ኣብ ዝሃብዎ፣ እቲ ጽርግያታት ካብ ምምሕዳር ከባቢ ሓምበግታ ክሳብ ርከብ 161 ኪሎ ሜትር፣ ካብ ዴባስታ ክሳብ ርከብ 110 ኪሎ ሜትር፣ ካብ ጣሕራ ክሳብ ርከብ 63 ኪሎ ሜትር ከም ዘጠቓልልን ልዕሊ 50 ሚእታዊት ከም እተዛዘመን ገሊጾም። እቶም ኣባላት ኮሚተ ወሲኾም፣ ኣብ ምስራሕ ናይቲ ጽርግያ ኣባላት ሓይልታት ምክልኻልን ህዝባዊ ሰራዊትን ንዝገብርዎ ዘለዉ ደገፍ ሞጊሶም። ነበርቲ ብወገኖም፣ ምስ ምጥጣሕ ጽርግያታት ጸገማቶም ከም ዝቃለል ብምእማን ብሓያል ኒሕ ይዓምዎ ከም ዘሎ ሓቢሮም። ልዕሊ 24,000 ነበርቲ ዘለዋን ሓንቲ ካብ 16 ንኡሳን ዞባታት ጋሽ ባርካ ዝኾነትን ንኡስ ዞባ ሰልዓ፣ ካብ ንኡስ ዞባ ኣቑርደት ንሸነኽ ሰሜን 270 ኪሎ ሜትር ርሒቓ ትርከብ። ዝስዕብ ዜናታት ወጻኢ ደጊምና ንምክትታልኩም ብኽብሪ ንዕድም። ኣብ ሪፑብሊክ ደቡብ ኣፍሪቃ ጽልኣት ወጻእተኛታት ብዝመንቀሊኡ ሓድሽ ናዕቢ ሰብኣውን ንዋታውን ክሳራታት ከም ዝወረደ ማዕከናት ዜና ኣቃሊሐን። በቲ ኣብዚ ሳልስቲ እዚ ኣብ ከተማ ጆሃንስበርግ ዝተኸስተ ናዕቢ ብውሕዱ ሓሙሽተ ሰባት ክቕተሉ እንከለዉ፣ ዓሰርታት ከም ዝቖሰሉ መንግስታዊ ጸብጻባት ናይታ ሃገር ሓቢሮም። ብዘይካዚ፣ በቲ ናዕቢ ብርክት ዝበለ ንብረት ከም እተዘምተን ከም እተቓጸለን ክፍለጥ ተኻኢሉ ኣሎ። ብዙሓት ወጻእተኛታት ዕላማ ናይቲ ክስተት ከም ዝኾኑ ዝሓበረ ፖሊስ ናይታ ከተማ፣ ልዕሊ 100 ገበነኛታት ኣብ ትሕቲ ቀይዲ ከም ዝኣተዉ ኣረዲኡ። ነቲ ናዕቢ ዝኾነነ መንግስቲ ደቡብ ኣፍሪቃ፣ ኣብ ከተማ ጆሃንስበርግ ተወሰኽቲ ሓይልታት ጸጥታን ፖሊስን ኣዋፊሩ ኣሎ። ኣብ ደቡብ ኣፍሪቃ ብሓፈሻ፣ ከተማ ጆሃንስበርግ ድማ ብፍላይ፣ ጽልኣት ወጻእተኛታት ዝመንቀሊኡ ናዕቢ ክውላዕ ናይ ፈለማ ከም ዘይኮነ ዝሓበሩ ጸብጻባት፣ ብሰንኩ ሰብኣውን ንዋታውን ክሳራታት ከም ዝወርድ የረድኡ። ፓኪስታን ብጉዳይ ዞባ ካሽሚር ምስ ህንዲ ኣብ ዳግማይ ወተሃደራዊ ረጽሚ ክትኣቱ ከም ዘይትደሊ ኣፍሊጣ። ቀዳማይ ሚኒስተር ናይታ ሃገር ዕምራን ኻን ብ3 መስከረም ኣብ ዝሃቦ መግለጺ፣ ክውሰድ ዝኽእል ወተሃደራዊ ስጉምቲ ንክልቲኣን ሃገራት ጥራይ ዘይኮነ፣ ነቲ ዞባ እውን ናብ ጸጥታዊ ወጥሪ ከም ዝሸሞ ብምጥቃስ፣ ሃገሩ ከም ኣማራጺ ከም ዘይትርእዮን ከም ዘይትመርጾን ኣረዲኡ። ወነንቲ ኒኩለሳዊ ኣጽዋር ዝኾና ፓኪስታንን ህንድን ኣቐዲመን ብጉዳይ ካሽሚር ሰለስተ ግዜ ኣብ ወተሃደራዊ ረጽሚ ከም ዝኣተዋ ጸብጻባት ይጠቕሱ። ህንዲ ንእተመሓድሮ ክፋል ዞባ ካሽሚር ተዋሂቡ ንዝጸንሐ መሰል ርእሰ ምሕደራ ዘፍቅድ ቅዋም ድሕሪ ምስራዛ፣ ኣብ መንጎ ክልቲኣን ሃገራት ዝጸንሐ ዘይምቅዳው ከም ዝሸሓኸረ ኣይርሳዕን። እቲ ስጉምቲ ዘይሕጋዊ ምዃኑ እትወቅስ ፓኪስታን፣ መንግስቲ ህንዲ ዳግመ ግምት ክገብረሉ ክትጽውዕ ጸኒሓ ኣላ። ይኹን እምበር፣ ህንዲ ንዝወሰደቶ ስጉምቲ ከም ዘይትቕይሮ ትሕብር ብምህላዋ፣ ክልቲኣን ሃገራት ኣብ ሓድሽ ወተሃደራዊ ግጭት ከይኣትዋ ስግኣት ሓያሎ ወገናት ኮይኑ ኣሎ። ኣሜሪካ ብ3 መስከረም ኣብ ልዕሊ ትካል ጠፈራዊ መደበራት ኢራን እገዳ ኣጽኒዓ። እዚ ሓድሽ እገዳ ኢራን ጠፈራዊ ንጥፈታት ከተካይድ ዝኽልክል ምዃኑ ቤት ጽሕፈት ጉዳያት ወጻኢ ኣሜሪካ ኣፍሊጡ ኣሎ። እዚ እገዳ እዚ ኢራን ኒኩለሳዊ ንጥፈታት ከተቋርጽን ኣብ ልዕሊኣ ቁጠባዊ ጸቕጢ ንምፍጣርን ተርኡ ከም ዝጻወት እዩ እቲ ቤት ጽሕፈት ብተወሳኺ ዘረድእ። ኣሜሪካ ጠፈራዊ ንጥፈታት ኢራን ምስ ኒኩለሳዊ መደባታ ቀጥታዊ ምትእስሳር ከም ዘለዎ ብምሕባር ኣብ ልዕሊኡ እገዳ ከተጽንዕ ከም እትኽእል ክትእምት ጸኒሓ እያ። እዚ ከምዚ ኢሉ እንከሎ፣ ኢራን ምስ ኣሜሪካ ኣብ ቀጥታዊ ዘተ ክትቀርብ ፈቓደኛ ከም ዘይኮነት ፕሬዚደንት ሓሰን ሩሓኒ ኣፍሊጡ። ፕሬዚደንት ሩሓኒ ትማሊ 3 መስከረም ንባይቶ ሃገሩ ኣብ ዝሃቦ መግለጺ፣ ኣብ ልዕሊ ሃገሩ ጸኒዑ ዘሎ እገዳ ብምሉኡ ክሳብ ዘይተላዕለ ምስ ኣሜሪካ ኣብ ዲፕሎማስያዊ ዝርርብ ክትጽመድ ከም ዘይኮነት ኣረዲኡ። ብዘይካዚ ኢራን ኣብ 2015 ንዝኣተወቶ ኒኩለሳዊ ስምምዓት ብምጉዳል ንመጠን ፍርያት ዩራኒየም ክትውስኸሉ ከም እትኽእል ፕሬዚደንት ሩሓኒ ኣጠንቂቑ ኣሎ። ምምሕዳር ፕሬዚደንት ዶናልድ ትራምፕ ኣብ ወርሒ ግንቦት 2018 ካብ ኒኩለሳዊ ስምምዕ ኢራን ድሕሪ ምስሓቡ ኣብ ልዕሊ እታ ሃገር ሓያሎ እገዳታት ብምጽዳቑ ዝምድና ክልቲኤን ሃገራት መሊሱ ከም ዝሻሕኸረ ጸብጻባት የረድኡ። ኢራን ኣብቲ ስምምዕ ዝፈረማን ምስኣ ጥቡቕ ንግዳዊ ዝምድና ዘለወንን ሃገራት ኤውሮጳ ንምድሓኑ ተረአን ይጻወታ ከም ዘየለዋ እያ ክትወቅስ ጸኒሓ። ዝምድና ኢራንን ኣሜሪካን ኣብ ዝሓለፈ ወርሒ ሰነ ኢራን ሰብ ኣልቦ ነፋሪት ኣሜሪካ ኣብ ወሽመጥ ሃርሙዝ ወቒዓ ድሕሪ ምውዳቓ ካልእ ኣንፈት ከም ዝሓዘ እውን ኣይርስዓን። ድሕሪ እቲ ፍጻመ ፕሬዚደንት ትራምፕ ኣብ ልዕሊ ኢራን ወተሃደራዊ ስጉምቲ ክወስድ እኳ እንተኣዘዘ፣ ሰብኣዊ ክሳራታት ንምግታእ ብዝብል ምኽንያት ብቐጥታ ከም ዝሰሓቦ ይዝከር። ሓይሊ ኣየር ሶርያ ኣብ ሳልስቲ እዚ ኣብ ምዕራባዊ ሸነኽ ሃገሩ ኣብ ልዕሊ ዝርከብ መዓስከር ሓይሊ ኣየር ዒላማ ዝገበረ መጥቃዕቲ ሰብ ኣልቦ ነፈርቲ ከም ዘምከነ ሓቢሩ። እቲ ገና ዕላምኡ ከይወቕዐ ዝመኸነ መጥቃዕቲ ብመን ከም እተፈጸመ ዝገልጽ ዝርዝር ሓበሬታ እኳ እንተዘየለ፣ መንግስቲ ሶርያ ግና ብግዳማውያን ሓይልታት ዝተፈጸመ ምንባሩ ገሊጹ ኣሎ። ሓይሊ ኣየር ሶርያ መጥቃዕትታት ኣየርን ሚሳይልን ከምክን እዚ ናይ ፈለማ ከም ዘይኮነ ዝሓበሩ ጸብጻባት፣ ዝሓለፈ ወርሒ ነሓሰ እውን ኣብ ምዕራባዊ ሸነኽ ሃገሩ ንዝርከብ ወተሃደራዊ መዓስከር ዒላማ ንዝገበረ ተመሳሳሊ መጥቃዕቲ ከም ዘፍሸለ የረድኡ። ሶርያ S-300 ዝተሰምየ ጸረ ሚሳይል ካብ ሩስያ ድሕሪ ምርካባ ዓቕሚ ምክልኻላ ከም ዝሓየለ ናይ ቀረባ ተዓዘብቲ ይጠቕሱ። እስራኤል ኣብ ልዕሊ ሊባኖስ ተወሳኺ መጥቃዕቲ እንተካይዳ ዓጸፋ መልሰ ግብሪ ክወሃባ ምዃኑ መራሒ ምንቅስቓስ ሕዝቡላህ ደጊሙ ኣጠንቂቑ። ሓሰን ነስረላህ ብ3 መስከረም ኣብ ዝሃቦ መግለጺ፣ ምንቅስቓሱ ካብ እስራኤል ከጋጥሞ ንዝኽእል ተወሳኺ መጥቃዕቲ መልሰ ግብሪ ንምሃብ ኣብ ሓያል ተጠንቀቕ ከም ዘሎ ብምሕባር፣ ኣብ መንጎ ክልቲኦም ዘሎ ወጥሪ ናብ ውግእ ከየምርሕ ስግኣቱ ገሊጹ። ምንቅስቓስ ሕዝቡላህ ከካይዶ ብዝኽእል ናይ መልሰ ግብሪ መጥቃዕቲ፣ መላእ ሰራዊት እስራኤል ኣብ ሓደጋ ክኣቱ ምዃኑ እዩ ሓሰን ነስረላህ ዝሕብር ዘሎ። ብሰንበት 1 መስከረም ኣብ መንጎ ሰራዊት እስራኤልን ምንቅስቓስ ሕዝቡላህን ድሕሪ ዝተኻየደ ምልውዋጥ ደብዳብ ከቢድ ብረት፣ ብፍላይ ኣብ ደቡባዊ ሸነኽ ሊባኖስ ጸጥታዊ ወጥሪ ሰፊኑ ከም ዘሎ ጸብጻባት ይጠቕሱ። ኣብቲ ኣጋጣሚ እስራኤል ልዕሊ 100 ቡምባ ከቢድ ብረት ከም ዝተኮሰት፣ ምንቅስቓስ ሕዝቡላህ ብዘካየዶ ናይ መልሰ ግብሪ መጥቃዕቲ እውን ድርዕቲ ወተሃደራዊት መኪና እስራኤል ብምዕናው ኣብኣ ዝነበሩ ወተሃደራት ምዉታትን ቁሱላትን ከም ዝገበረ ገሊጹ እዩ። ይኹን እምበር፣ እስራኤል ነቲ ወሪዱ ዝበሃል ዘሎ ሰብኣዊ ክሳራታት ኣሉታዊ ምላሽ ሂባትሉ ኣላ። ኣብ 2006 ኣብ መንጎ እስራኤልን ምንቅስቓስ ሕዝቡላህን ንልዕሊ ሓደ ወርሒ ዝቐጸለ ሓያል ውግእ ከም እተኻየደ ናይ ሽዑ ጸብጻባት ይጠቕሱ። ኣብ መወዳእታ፣ ሩስያን ሞንጎልያን ስትራቴጂካዊ ምሕዝነተን ከደልድላ ተሰማሚዐን። እዚ ስትራቴጂካዊ ስምምዕ እዚ መራሕቲ ክልቲኤን ሃገራት ብ3 መስከረም ኣብ ሞንጎልያ ኣብ ዘካየድዎ ርክብ እዩ ተበጺሑ። ብመሰረት እቲ ስምምዕ፣ ሩስያ ኣብ ሞንጎልያ ማእከል ኒኩለሳዊ ምርምር ክትድኩን ምዃና ክፍለጥ ተኻኢሉ ኣሎ። ይኹን እምበር፣ መስርሕ ህንጸት ናይቲ ማእከል መዓስ ከም ዝጅምር ዝገልጽ ሓበሬታ የለን። ብጂኦግራፊያዊ ኣቀማምጣ ኣብ መንጎ ሩስያን ቻይናን እትርከብ ሞንጎልያ፣ ጽግዕተኛነት ቻይና ንምጉዳል ናይ ኣሜሪካን ሩስያን ወፍሪ ክትሓትት ምጽንሓ ጸብጻባት የረድኡ። በዚ ድማ ኣሜሪካ ነዚ ኣብ መንጎ ሩስያን ሞንጎልያን ተኸቲሙ ዘሎ ስምምዕ ብዕቱብ ትከታተሎ ክትህሉ ከም እትኽእል ተንተንቲ ፖለቲካ ይእምቱ። ኣሜሪካ ኣብቲ ዞባ ክትገብሮ ኣብ እትኽእል ምንቅስቓስ ንሞንጎልያ ከም ቀንዲ ስትራቴጂካዊት መሻርኽቲ ክትጥምታ ምጽንሓ እዮም ናይ ቀረባ ተዓዘብቲ ዝገልጹ። ናይ ሎሚ ቀትሪ ሓፈሻዊ ዜና ተዛዚሙ ኣሎ። ብሩኽ ናይ ስራሕ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል እየ። ሎሚ ረቡዕ ኣብ ሰዓታት ድሕሪ ቀትሪ ሃገራዊት ጋንታ ኤርትራ ምስ ናሚብያ ናይ ቀዳማይ እግሪ መጻረዪ ዋንጫ ዓለም ጸወታ ኣብ ስታዲየም ኣስመራ ከተካይድ እያ። እዚ ኣብ መንጎ ሃገራዊት ጋንታ ኤርትራን ናሚብያን ዝህሉ ናይ መጻረዪ ዋንጫ ዓለም ግጥም ሎሚ ካብ ሰዓታት ድሕሪ ቀትሪ ኣትሒዙ ኣብ ስታዲየም ኣስመራ ክሰላሰል እዩ። ከም መቐጸልታ ናይዚ መንግስቲ ገዚፍ ወፍሪ ዘካየደሉ ዘሎ ንጥፈታት ስፖርት ድማ፣ እቶም ዓብዪ መንጸብራቕ ኣብዚ ዓውዲ ስፖርት ሒዞም ዘለዉ ህጻናት ግራስሩትስ ብዘይ ክፍሊት ብኣካል ነዚ ግጥም ክዕዘብዎ ምዃኖም ካብ ሃገራዊ ፌደሬሽን ኩዕሶ እግሪ ኤርትራ ዝበጽሐና ሓበሬታ ነጺሩ። ብተወሳኺ ፕሮፌሽናል ተጻዋታይ ኩዕሶ እግሪ ሄኖክ ጎይትኦም ነቶም ሎሚ ምስ ናሚብያ ዝገጥሙ ኣባላት ሃገራዊት ጋንታ ኤርትራ ብጠቕላላ 42 ዝበጽሕ መጻወቲ ጫማ ከም ዘበርከተ ተፈሊጡ። ኣብ ጊንዳዕ ዝካየድ ዘሎ ግጥማት ኩዕሶ እግሪ ስዋሕሊ ሊግ ዞባ ሰሜን ቀይሕ ባሕሪ ይቕጽል ኣሎ። ብፌደሬሽን ኩዕሶ እግሪ ዞባ ሰሜን ቀይሕ ባሕሪ ዝተወደበ ሊግ ስዋሒሊ ኣብ መንጎ ሓሙሽተ ጋንታታት ኩዕሶ እግሪ ናይ ቀዳማይ ጸወታ ዛዚሙ። ኣብዚ ቀዳማይ ጸወታ ክለብ ሲሚንቶ ምስ ኢራብ ብናይ ሓባር ውጽኢት 2 ብ2 ክፈላለያ እንከለዋ፣ ምደራባን ዓወትን እውን ብተመሳሳሊ ብናይ ሓባር ዓወት 1 ብ1 ተፈላልየን። ኣብ መንጎ ዓወትን ኣልሂላልን ዝተኻየደ ጸወታ ድማ ጋንታ ዓወት 1-0 ተዓዊታ። ኣብ መንጎ ምደራባን ኢራብን ዝተኻየደ ድማ ጋንታ ምደራባ 3-0 ረቲዓታ። ብሓፈሻ ኣብዚ ናይ ቀዳማይ ገጽ ጸወታ ጋንታት ዝስዕብ ውጽኢት ተዋሂሉ። ሲሚንቶ 8፣ ዓወት 7፣ ምደራባ 7፣ ኣልሂላል 4፣ ኢራብ ድማ 1 ነጥቢ ኣለወን። ኮሚሽን ስፖርት ዞባ ደቡብ ኣብ ዝሓለፈ ሽዱሽተ ኣዋርሕ ብፌደሬሽናት ንዝተዓሙ ስፖርታዊ ንጥፈታት ዝሓለፈ ሰሙን ኣብ ከተማ መንደፈራ ገምጊሙ። ኣብቲ ካብ 12 ንኡሳን ዞባታት ናይቲ ዞባ ዝመጹ ወከልቲ ኮሚሽን ስፖርት ከምኡውን ሓለፍቲ ፌደሬሽናት ስፖርት ዝተሳተፍዎ ገምጋማዊ ኣኼባ፣ ሓላፊ ኮሚሽን ስፖርት ዞባ ደቡብ መምህር ሃይለማርያም ገብረመድህን ኣብ ዘስምዖ ቃል፣ ኣብ ኩለን ንኡሳን ዞባታት ብፌደሬሽናት ኩዕሶ እግሪ፣ ቅድድም ብሽክለታ፣ ኩዕሶ መርበብን ሰኪዐትን ኣትሌቲክስ ከምኡውን ፌደሬሽን ሰደቓ ቴኒስን ቸዝን ዝተኻየዱ ንጥፈታት ዝተረኽበ ውጽኢት ብዝርዝር ኣቕሪቡ። መምህር ሃይለማርያም ብፌደሬሽን ኩዕሶ እግሪ ዞባ ደቡብ ተወዲቡ ኣብ መንጎ ሽዱሽተ ጋንታታት ዝተኻየደ ግጥማት ሓሓሊፉ ዝተራእዮ ዲስፕሊናዊ ጉድለታት ገዲፍካ ውጽኢታዊ ምንባሩ፣ ብፍላይ ብጋንታ ሰንዓፈ ዝተራእየ ሓደስቲ ተጻወቲ ናይ ምስላፍ ተበግሶታት ካብቲ ዝነኣድ ምንባሩ ብምጥቃስ፣ ብተመሳሳሊ ኣብ ክልተ እብረ ኣብ ኣርባዕተ ከተማታት ብፌደሬሽን ቅድድም ብሽክለታ ዞባ ዝተኻየደ ውድድራት ማውንቴን ባይክ እውን ብዕዉት መንገዲ ክካየድ ምኽኣሉ ካብቲ ብእወታ ዝረአ ምንባሩ ገሊጹ። ብሓፈሻ ኩለን ፌደሬሽናት ዞባ ንዝወጠንኦ መደባት ከተግብራ ምኽኣለን ዝመጎሰ መምህር ሃይለማርያም፣ ኣብ ሓደ ሓደ ንኡሳን ዞባታት ዝረአ ጉድለታት ዲሲፕሊን ደገፍትን ስፖርታውያን መኣረምታ ክግበረሉ፣ ከምኡውን ንገለ ውድድራት ጎሲኻ ኣብ ዝተወሰነ ዓይነት ስፖርት ጥራይ ኣተኲርካ ምስራሕ እውን ኣብ ቀጻሊ ክድገም ከም ዘይብሉ ኣዘኻኺሩ። ኣብቲ ዕለት ኣቦ ወንበራት ፌደሬሽናት ዞባ ኣብ መስርሕ ዘጋጠመ ብድሆታትን ሕጽረታትን ቴክኒካዊ ጸገማትን ብዝርዝር ከቕርቡ እንከለዉ፣ ተወዳዳርነትን ተሳትፎን ጋንታታት ደቂ ኣንስትዮ ንምሕያል ዝተወስዱ ተበግሶታት እወታዊ ውጽኢት ይርከቦ ምህላዉ፣ ኣብ ቀጻሊ እውን ብዝሓየለ ንክድፍኣሉ ንኡሳን ዞባታት ኣበርቲዐን ክሰርሓሉ ተማሕጺኖም። ኣብቲ ዝቐረበ ገምጋም ተሳተፍቲ ስፖርታዊ ንጥፈታት ናይቲ ዞባ ድልዱል ሰረት ሒዙ ንክዓቢ ተራ ፌደሬሽናት ኮሚሽነራት ንኡሳን ዞባታት ብንጽህናን ሞያዊ ድርኺትን ኣበርቲዖም ክሰርሑ ብምግንዛብ፣ ኣብ ዕቤት ስፖርታዊ ንጥፈት ከበርክቱ ንዝኽእሉ ግዱሳት ሞያዊ ስልጠናታት ኣብ ምሃብ እውን ትኹረት ክወሃቦ ኣዘኻኺሮም። ኣብ መወዳእታ ዋና ዳይሬክተር ክፍሊ ባህልን ስፖርትን ዞባ ደቡብ ኣቶ ኣብርሃም ዮሃንስ ኣብ ዘስምዖ ቃል፣ ኣብ ዝሓለፈ ኣዋርሕ ዝተኻየዱ ስፖርታዊ ንጥፈታት ዕቑር ዓቕሚ ስፖርታውያን ኣብ ዞባ ኣብ ምብርባር ዕዙዝ ተራ ከም ዝነበሮ ብምጥቃስ፣ ኣብ መጻኢ ኩለን ንኡሳን ዞባታት ተካእቲ ስፖርታውያን ኣብ ምፍራይ ዝያዳ ጸቒጠን ክሰርሓ ብተወሳኺ እውን ሕግን ሕጋጋትን ንዝተፈላለየ ዓይነት ስፖርት ብሰፊሑ ከም ዝፍለጥ ምግባሩ ክድፍኣሉ ምዃኑ፣ ኣብ ምእላይ ስፖርታዊ ንጥፈታት ንዝነጥፉ ኣካየድቲ ድማ ናይ ምሕደራ ስልጠና ንምሃብ ክስርሓሉ ምዃኑ ኣፍሊጡ። ኣብ ንኡስ ዞባ ሓመልማሎ ክካየድ ዝጸንሐ ስፖርታዊ ንጥፈታት ተዛዚሙ። እዚ ንውድድራት ኩዕሶ እግሪ፣ መርበብን ኣትሌቲክስን ዘጣመረ ስፖርታዊ ንጥፈታት፣ ካብ ኩለን ከባቢታት እቲ ንኡስ ዞባ ዝተሳተፉ ውድድር ዝስዕብ ውጽኢት ተረኺቡ። ብኩዕሶ እግሪ ቀዳመይቲ ምምሕዳር ከባቢ ሊበና፣ ካልኣይቲ በረከንትያ፣ ሳልሰይቲ ዋዘንተት። ብኩዕሶ መርበብ ቀዳመይቲ ሊበና፣ ካልኣይቲ ዋዘንተት፣ ሳልሰይቲ ሓመልማሎ። ኣብ ኣትሌቲክስ ኣብ ናይ 200 ሜትሮ ቀዳማይ ያሲን መሓመድ ካብ ዋዘንተት፣ ካልኣይ ዓብደልዓዚዝ መሓመድ ካብ ዓሊበሸሪስ፣ ሳልሳይ ሱሌማን እድሪስ ካብ ሓመልማሎ። ኣብ ናይ 400 ሜትሮ ቀዳማይ ኢብራሂም ሮሞዳን ካብ በረከንትያ፣ ካልኣይ ዮሴፍ ዋዘንተት፣ ሳልሳይ ዝቡር መሓመድ ካብ ስዒድ ብሸሪ። ኣብ ናይ 800 ሜትሮ ቀዳማይ ዓብደልመጂድ ሳልሕ ሓመልማሎ፣ ካልኣይ ማሕሙድ መሓመድ ዓሊ ብሸሪ፣ ሳልሳይ ዓብዱላሂ ሑሴን ሓመልማሎ። ኣብ ናይ 1500 ሜትሮ ቀዳማይ ቶማስ ተኽሊት ካብ ሓመልማሎ፣ ካልኣይ ኣድም ሙሳ ካብ ዋዘንተት፣ ሳልሳይ ሓሰን መሓመድ ካብ በሸሪ። ኣብ ናይ 3000 ሜትሮ ቀዳማይ እድሪስ ኢብራሂም ካብ በረከንትያ፣ ካልኣይ ዓብደልቃድር መሓመድ ካብ ዓሊ ብሸሪ፣ ሳልሳይ ፈራሕ መሓመድ ካብ ሊበና። ዕዉታት ምምሕዳር ከባቢታትን ስፖርታውያንን ዝተዳለወሎም ሽልማት ካብ ኢድ ዝተፈላለዩ ሓለፍቲ ድማ ተቐቢሎም። ጁቬንቱስ ኣብ ግጥማት ቻምፒየንስ ሊግ ኤውሮጳ ዝበኹሩ ተጻወትታ ኣፍሊጣ። ብመሰረት ኢጣልያዊ ኣሰልጣኒ ማውሪሲዮ ሳሪ ኣውጺእዎ ዘሎ ውጥን፣ ክሮኤሽያዊ ማንዙኪችን ኣባል ሃገራዊት ጋንታ ጀርመን ኤምረ ካን።